ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ታሪኹ ንመበል 15 ግዜኡ ዝካየድ ዘሎ ዙር ሩዋንዳ ሰንበት 19 ለካቲት ብቐዳማይ መድረኹ መጋረጅኡ ቀንጢጡ። ኣብዛ ቀዳመይትን መኽፈቲትን መድረኽ ተቐዳደምቲ ካብ ኪጋሊ ጎልፍ ተበጊሶም ኣብ ሩዋማጋና ዝተዛዘመት 115.6 ኪሎ ሜተር ዝርሕቐታ ውድድር እዮም ኣካይዶም። ብሪጣንያዊ ኣባል ክለብ ሶዳል ኪክስቴፕ ኢታን ቬሮን ኣብ ሰዓት ብገምጋም 41.8 ኪሎ ሜተር እናተጓዕዘ ንውድድሩ ብ2 ሰዓትን 28 ደቂቕን 52 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ፈረንሳዊ ኣባል ክለብ ቶታል ኤነርጂስ ኢሚልየን ጂያኒርን ኤርትራዊ ኣባል ክለብ ኢጣልያዊት ክለብ ባርዲያኒ ፋይዛነ ቻምፒዮን ኣፍሪቃ ሄኖክ ሙሉብርሃን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ተዓዊቶም። ኣባላት ሃገራዊት ጋንታ ኤርትራ ዮኤል ሃብተን ኣኽሊሉ ኣረፋይነን ብተኸታታሊ ሓሙሻይን 10ይን፣ ኣባል ትሬንጋን ፖሊጎን ቲም መትከል ኢዮብ መበል 22፣ ኣባል ጀርመናዊት ጋንታ ባይክ ኤድ ዳዊት የማነ መበል 25፣ ኣባል ሃገራዊት ጋንታ ኤርትራ ዓወት ኣማን መበል 33፣ ኣባል ጋንታ ኪሰር 6.5 ናሆም ዝርኣይ መበል 57፣ ኣባል ሃገራዊት ጋንታ ኤርትራ ሃገር ዓንደማርያም መበል 61፣ ኦሎምፒካዊ ዳንኤል ተኽለሃይማኖት ድማ መበል 72 ተርታ ሒዞም ውድድሮም ዛዚሞም። እዞም ዝተጠቕሱ ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከይከሰሩ እዮም ነዚ ኣብ ላዕሊ ዝተጠቕሰ ተርታ ሒዞም ናይ ቀዳማይ መድረኽ ውድድሮም ዛዚሞም ዘለዉ። ኣብ ሽወደን ዝምቕማጦም ብኤርትራዊ ኣሰልጣኒ ሩዋንዳዊት ጋንታ መይስታርስ ኣኽሊሉ ሃይለ ዝዕለሙ ኣሮን ኣይጽገብን ኣቤል ብርሃንን ካብ ዕዉት ብ32 ደቂቕን 44 ካልኢታትን ድሒሮም ብተኸታታሊ መበል 92ን 93 ደረጃ ሒዞም ውድድሮም ዛዚሞም። ብሪጣንያዊ ኢታን ቬሮን ብ2 ሰዓትን 45 ደቂቕን 52 ካልኢትን ንዙር ሩዋንዳ ብመሪሕነቱ ክቕልሶ ጀሚሩ ኣሎ። ፈረንሳዊ ኢሚልየን ጂያኒርን ቻምፒዮን ኣፍሪቃ ሄኖክ ሙሉብርሃንን ካብ መራሒ ግዜ ከይከሰሩ ካልኣይን ሳልሳይን ተርታ ሒዞም ይስዕቦም ኣለዉ። ኤርትራውያን ተቐዳደምቲ ካብ መራሒ ኢታን ቬሮን ግዜ ከይከሰሩ፣ ኣባል ሃገራዊት ጋንታ ኤርትራ ዮኤል ሃብተን ኣኽሊሉ ኣረፋይነን ብተኸታታሊ ሓሙሻይን 10ይን፣ ኣባል ማሌዥያዊት ጋንታ ትሬንጋኑ ፖሊጎን መትከል ኢዮብ መበል 22፣ ኣባል ጀርመናዊት ጋንታ ባይክ ኤድ ዳዊት የማነ መበል 25፣ ኣባል ጋንታ ኩዊሰር 6.5 ናሆም ዝርኣይ መበል 57፣ ኣባል ሃገራዊት ጋንታ ኤርትራ ሃገር ዓንደማርያም መበል 61፣ ኦሎምፒካዊ ኣባል ሃገራዊት ጋንታ ኤርትራ ዳንኤል ተኽለሃይማኖት ድማ መበል 72 ደረጃ ሒዞም ናብ ካልኣይ መድረኽ ዙር ሩዋንዳ ኣቕኒዖም ኣለዉ። ኣባላት ጋንታ መይስታርስ ኣሮን ኣይጽገብን ኣቤል ብርሃንን ካብ መራሒ ብ32 ደቂቕን 44 ካልኢትን ድሒሮም መበል 92ን 93 ደረጃ ሒዞም ኣለዉ። ሩዋንዳዊ ጂያኒ ሰጊማና ብ6 ነጥቢ መሪሕነት ኣንበሳ ዓቐብ ዙር ሩዋንዳ ተረኪቡ ኣሎ። ኣውስትራልያዊ ጄምስ ፎቼ ድማ ካልኣይ ኮይኑ ይስዕቦ። ብሪጣንያዊ ኢታን ቬሮን ብ2 ሰዓትን 45 ደቂቕን 52 ካልኢትን ብሉጽ መንእሰይ ዙር ሩዋንዳ ኮይኑ ክመርሕ ጀሚሩ ኣሎ። ኣባል ሃገራዊት ጋንታ ኤርትራ ዮኤል ሃብተን ኢጣልያዊ ዎልተር ካልዞንን ድማ ካብ መራሒ ግዜ ከይከሰሩ ካልኣይን ሳልሳይን ተርታ ሒዞም ይስዕቦም ኣለዉ። ካብዚ ብተወሳኺ ካብ መራሒ ግዜ ከይከሰሩ ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ ሓሙሻይ፣ ኣባል ሃገራዊት ጋንታ ኤርትራ ዓወት ኣማን መበል 15፣ ኣባል ጋንታ ኩዊሰር 6.5 ናሆም ዘርኣይ መበል 31፣ ኣባል ሃገራዊት ጋንታ ኤርትራ ሃገር ዓንደማርያም ድማ መበል 33 ደረጃ ሒዞም ኣለዉ። ብጋንታ ኤስቶንያዊት ጋንታ ታርቱ ሳይክሊንግ ቲም ብ8 ሰዓትን 17 ደቂቕን 36 ካልኢትን ንዙር ሩዋንዳ ክትቅልሶ ጀሚራ ኣላ። ማሌዥያዊት ጋንታ ትሬንጋኑ ፖሊጎን፣ ፈረንሳዊት ቶታል ኤነርጂስን ሃገራዊት ጋንታ ኤርትራን ካብ መራሒት ግዜ ከይከሰራ ብተኸታታሊ ካብ ካልኣይ ክሳብ ራብዓይ ተርታ ሒዘን ናብ ካልኣይ መድረኽ ዙር ሩዋንዳ ኣቕኒዐን ኣለዋ። ካልኣይ መድረኽ ዙር ሩዋንዳ ሰኑይ 20 ለካቲት ብኻልኣይ መድረኹ ቀጺሉ ክውዕል እዩ። ኣብዛ መድረኽ ተቐዳደምቲ ካብ ኪጋሊ ተበጊሶም ኣብ ጂሳጋራ ትዛዘም 132.9 ኪሎ ሜተር ዝርሕቐታ ውድድር ከካይዱ እዮም። ጽቡቕ ዕድል ንኤርትራውያን ተቐዳደምቲ። ሓሙሻይ ናይ መወዳእታን መድረኽ ቮልታ ኣልጋርቬ ሰንበት 19 ለካቲት ብናይ ውልቂ ናይ ግዜ ውድድር መጋረጅኡ ዓጽዩ። ኣብዛ መድረኽ ተቐዳደምቲ ን24.4 ኪሎ ሜተር መን ቀልጢፉ ዛዘመ ውድድር እዮም ኣካይዶም። ስዊዘርላንዳዊ ኣባል ክለብ ግሩፓማ FDJ ስቴፈን ኩንግ ኣብ ሰዓት ብገምጋም 49.5 ኪሎ ሜተር እናተጓዕዘ ንውድድሩ ብ29 ደቂቕን 34 ካልኢታትን ብምዝዛም ቀዳማይ ኮይኑ ተዓዊቱ። ፈረንሳዊ ረሚ ካቫግና ብ4 ካልኢታት ድሒሩ ካልኣይ፣ ኢጣልያዊ ፊሊፖ ጋና ድማ ብ10 ካልኢት ድሒሩ ካልኣይ ተርታ ሒዙ ውድድሩ ዛዚሙ። ኤርትራዊ ኦሎምፒካዊ ኣባል ክለብ EF ኤዱኬሽን መርሃዊ ቅዱስ ብ2 ደቂቕን 57 ካልኢትን ድሒሩ መበል 48፣ ኣባል ክለብ ትሬክ ሴጋፍሬዶ ናትናኤል ተስፋጽዮን ድማ ብ3 ደቂቕን 30 ካልኢትን ድሒሩ መበል 67 ደረጃ ሒዙ ውድድሩ ዛዚሙ። በዚ መሰረት ኣብ ሸውዓይ ተርታ ዝቐነየ ኮሎምቢያዊ ኣባል ክለብ ኢኒዮስ ዳንኤል ማርቲነዝ ብ20 ሰዓትን 26 ካልኢትን ዕዉት ቮልታ ኣልጋርቬ 2023 ኮይኑ ውድድሩ ዛዚሙ። ኢጣልያዊ ፊሊፖ ጋና ብ2 ካልኢት ድሒሩ ካልኣይ፣ ቤልጂማዊ ኢላን ቫን ዊልደር ድማ ብ15 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኤርትራዊ መርሃዊ ቅዱስ ካብ ዕዉት ብ3 ደቂቕን 48 ካልኢትን ድሒሩ መበል 22፣ ናትናኤል ተስፋጽዮን ድማ ብ5 ደቂቕን 20 ካልኢትን ድሒሩ መበል 28 ደረጃ ሒዙ ውድድሩ ዛዚሙ። ኣብ ናይ ነጥቢ ዴንማርካዊ ማግናስ ኮርት ብ46 ነጥቢ ቀዳማይ ኮይኑ ተዓዊቱ። ቤልጅማዊ ጀርዲ ሚውስ ብ36 ነጥቢ ካልኣይ፣ ኖርዌጃዊ ኣሌክሳንደር ክሪስቶፍ ድማ ብ25 ነጥቢ ሳልሳይ ተርታ ሒዙ ውድድሩ ዛዚሙ። ኤርትራዊ ናትናኤል ተስፋጽዮን ብ6 ነጥቢ መበል 18 ተርታ ሒዙ። ዴንማርካዊ ካስፐር ኣስግሪን ብ18 ነጥቢ ኣንበሳ ዓቐብ ቮልታ ኣልጋርቬ ኮይኑ ውድድሩ ዛዚሙ። ቤልጂማዊ ኢልያን ቫን ዊልደር ብ13 ነጥቢ ካልኣይ፣ ፖርቱጋላዊ ኣንቶኒዮ ፍሬራ ድማ ብ12 ነጥቢ ሳልሳይ ተርታ ሒዙ ውድድሩ ዛዚሙ። ብሪጣንያዊ ኦስካር ኦንሊ ብሉጽ መንእሰይ ቮልታ ኣልጋርቬ ኮይኑ ተዓዊቱ። ዴንማርካዊ ፍረደሪክ ዋንዳሃልን ኣውስትራልያዊ ፊሸር ብላክን ድማ ካልኣይን ሳልሳይን ኮይኖም ተዓዊቶም። ብጋንታ ኢኒዮስ ቀዳመይቲ ኮይና ተዓዊታ። ቦራን ኢንተርማርሸ ሰርከስ ዋንትን ድማ ካልኣይን ሳልሳይን ኮይነን ውድድረን ዛዚመን። ኣቐዲሙ ኣብ ዝተፈጸመ ግጥማት ፕሪምየር ሊግ እንግሊዝ፣ ማንቸስተር ዩናይትድ ኣብ ሜዳ ኦልድ ትራፎርድ ንሌስተር ዓዲማ ገጢማ። ኣሰልጣኒ ማንቸስተር ዩናይትድ ኤሪክ ተን ሃግን ኣሰልጣኒ ሌስተር ብረንዳን ሮጀርስን ተመሳሳሊ ፎርማስዮን 4-2-3-1 ሒዞም እዮም ናብዚ ግጥም ኣምሪሖም። ንማዕረ ውጽኢት ጎረቤታ ማንቸስተር ሲቲ ከም መንጠሪ ባይታ ዝወሰደት ማንቸስተር ዩናይትድ ኣብ መበል 25 ደቂቕ በቲ ኣብዚ ዓመተ ስፖርት ኣብ ወርቃዊ ብቕዓቱ ዝርከብ ማርኮስ ራሽፎርድ ኣቢላ መሪሕነት ናይቲ ግጥም ተረኪባ ንዕረፍቲ 1-0 መሪሓ ወጺኣ። ድሕሪ ዕረፍቲ ማንቸስተር ዩናይትድ መጥቃዕታ ብምዝያድ ኣብ መበል 56 ደቂቕ ብመንገዲ ማርኮስ ራሽፎርድ ካልኣይቲ ሸቶ ወሲኻ። እዛ ሸቶ መበል 24 ሸቶ ራሽፎርድ ናይዚ ዓመት እያ። ራሽፎርድ ኣብዚ ዓመተ ስፖርት እሞ ድማ ጌና ሰለስተ ኣዋርሕ እናተረፎ ክንድዚ ዝኣክል ሸቶ ከመዝግብ ኣብ ታሪኹ ንፈለማ ግዜ እዩ። ራሽፎርድ ድሕሪ ዋንጫ ዓለም ክለብ ዩናይትድ ኣብ ዘካየደተን 17 ግጥማት 18 ሸቶታት ኣመዝጊቡ ይርከብ። ድሕሪ 5 ደቂቕ ሸቶ ራሽፎርድ ጃሮን ሳንቾ ሳልሰይቲ ሸቶ ዩናይትድ ብምምዝጋቡ ክለቡ ኣብ ልዕሊ ሌስተር ብገፊሕ 3-0 ተዓዊታ ክትወጽእ እጃሙ ተጻዊቱ። ኣብዛ ግጥም ክልተ ሸቶ ዘመዝገበ ማርኮስ ራሽፎርድ ብሉጽ ተጻዋታይ ናይዚ ግጥም ተጸዊዑ። ኣብዛ ጸወታ 57 ሚእታዊት ናይ ጸወታ ዕብለላ ዝነበራ ማንቸስተር ዩናይትድ ሸሞንተ ዕላማን ዝሓለዋ 26 ፈተነ ከተካይድ እንከላ፣ ብኣንጻሩ 43 ሚእታዊት ሚዛን ጸወታ ሒዛ ዝነበረት ገያሺት ሌስተር ድማ ሰለስተ ዕላማን ዝሓለዋ 19 ፈተነታት ኣካይዳ። ማንቸስተር ዩናይትድ በዚ ዓወት ተሓጊዛ ነጥባ ናብ 49 ክብ ብምባል ምስ ካልኣይቲ ዘላ ማንቸስተር ሲቲ ዝነበራ ናይ ነጥቢ ፍልልይ ናብ ሰለስተ ኣውሪዳቶ ኣላ። ንመድረኽ ፕሪምየር ሊግ እንግሊዝ ኣርሰናል ብሓደ ተረፍ ጸወታ ብ54 ነጥቢ ቀዳመይቲ ኮይና ትመርሖ ኣላ። ማንቸስተር ሲቲ ድማ ብ52 ነጥቢ ካልኣይቲ ኮይና ትስዕባ ኣላ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ።